ሰላም ተኸታተልትና እንኳዕና ምድላው ዝሸው ብሰላም መጻእኹም ጽቡቕ ክትኮኑ ደማ ትምኒተ እዩ ሎማዓንቲ ሕዘልኩም ዝመጻእኹ ብዛዕባ አቮካዶ ኣብ ነብስና ዘለዎ ጥዕና ወይ ከዓ ንሓደ ወርሒ ብመዓልቲ ሓደ አቮካዶ እንተበሊዕና ኣብ ነብስና እንታይ ዓይነት ለውጢ ንርኢ ዝብል እዩ አቮካዶ ካብቶም ዘለዉ ፍረምረ ፍሉይ ዝበለ ኮይኑ ንሰውነትና ሃነፅቲ ዝኾኑ ንጥረ ነገራት ዝሓዘ እዩ ብዙሓት መጽናዕትታት ከም ዝገልጽዎ አቮካዶ ኣብ ኣካላዊ ብቕዓትናን ኣብ ጥዕናናን ብርክት ዝበሉ ጥቕምታት ኣለውዎ ስለዚ ሓደ አቮካዶ ንመዓልቲ ምብላዕ እንታይ ጥቕሚ ኣለዎ ኣብ ሓደ ወርሒ ኸ እዚ ዝበሃል ለውጢ ክንርኢ ንኽእል ዶ ዝብል ሕቶታት ብመዓልቲ ክንምልስ ኢና ክሳብ መወዳእታ ተኸታተሉና ሰላም ተኸታተልትና እንኳዕ ናብ ምድላው ድራር ሾው ብሰላም መጻእኹም ብመዓልቲ ሒዘልኩም ዝመጻእኹ ንሓደ ወርሒ ብመዓልቲ ሓደ አቮካዶ እንተበሊዕና ኣብ ነብስና እንታይ ዓይነት ለውጢ ንርኢ ዝብል እዩ አቮካዶ ካብቶም ዘለዉ ፍረምረ ፍሉይ ኮይኑ ብርክት ዝበሉ ንሰውነትና ሃነፅቲ ዝኾኑ ንጥረ ነገራት ዝሓዘ እዩ ብዙሓት መጽናዕትታት ከም ዝገልጽዎ አቮካዶ ኣብ ኣካላዊ ብቕዓትናን ኣብ ጥዕናናን ብርክት ዝበሉ ጥቕምታት ኣለዎ ስለዚ ሓደ አቮካዶ ንመዓልቲ ምብላዕ እንታይ ጥቕሚ ኣለዎ ኣብ ሓደ ወርሒ ኸ እዚ ዝበሃል ለውጢ ክንርኢ ንኽእል ዶ ዝብሉ ሕቶታት ሎማዓንቲ ክንምልስ ኢና ክሳብ መወዳእታ ተኸታተሉና ጥሪ 9 ናይ ኣፍ ጨና ጽቡቕን ሓድሽን ይገብር ማለት እውን your breath will be fresh at all times እቶም ቀንዲ ናይ ሕማቕ ኣፍ ጨና መንቀሊ ዝኾኑ ምግቢ ቶሎ ዘይምሕቃቕን ናይ ከብዲ ሕማምን እዮም አቮካዶ መዓልታውን ምገብ እንተኾይና ግና ነቶም ችግራት ክነወግዶም ንኽእል ኢና አቮካዶ ፀረ ተሃዋስያን ማለት እውን antibacterial and antioxidant flavonoids ዝበሃሉ ዝሓዘ እንትኸውን እዚኦም ድማ ኣብ ኣፍና ዝፍጠሩ ተሃዋስያን ወይ ከዓ ባክቴርያ ብምቕታል ናይ ኣፍ ጨና ጽቡቕ ንክኸውን ይገብሩ ኣብ ኦሃዮ ስቴት ዩኒቨርሲቲ ብዝተኻየደ መጽናዕቲ ኣብ አቮካዶ ዝርከቡ ንጥረ ነገራት ወይ ከዓ ኒውትሪየንትስ ኣብ ኣፍ ዝርከቡ ዋህዮታት ካንሰር ይቐትሉ ይብል ናይ ካንሰር ዋህዮታት ከዓ ካንሰር ሴልስ ምቕታል ብቻ ዘይኮነስ ናብ ናይ ካንሰር ዋህዮ ምልዋጥ ተኽእሎ ዘለዎም ወይ ከዓ ፕሪካንሰሪየስ ሴልስ ናብ ምሉእ ዋህዮ ካንሰር ከይተቐየሩ ይቐትሎም ስለዚ ሕማቕ ናይ ኣፍ ጨና መስተኻኸሊ ኬሚካል ብምሕዳግ ተፈጥራዊ ዝኾነ አቮካዶ ምጥቃም ይምከር ሻምናይ ኩላሊትና ዝበለጸ ንክሰርሕ ይሕግዝ your kidneys will work efficiently አቮካዶ ፖታሽየም ዝበሃል ማዕድን ወይ ከዓ ሚነራል ኣለዎ እዚ ማዕድን ኣብ ሰውነትና ጽቡቕ ዝኾነ ናይ ፈሳሲ ምምጥጣን ማለት እውን ባላንስ ንክህሉ ይገብር ኣብ ሰውነትና ጽቡቕ ዝኾነ ናይ ፈሳሲ ምምጥጣን ክህሉ እንከሎ ኩላሊትና ብኣግባቡ ክሰርሕ ይሕግዝ ነዚ ድማ እዩ አቮካዶ ኩላሊት ሕማም ዘለዎም ሰባት ብኣብዝሓ ንክጥቀሙ ዝምከር ካብ ንቡር ወፃኢ ዝኾኑ ሰባት ብሃይፐር ፖታሲሚያ ዝበሃል ሕማም ዝተጠቕዑ እዚ ማለት ኣብ ሰውነቶም ብዙሕ ፖታሽየም ዘለዎም ሰባት አቮካዶ ምውሳድ ደው ከብሉ ኣለዎም ወይ ከዓ ንበዓል ሞያ ሕክምና ከማኽሩ ማለት እውን ኮንሳልት ክገብሩ ኣለዎም ሻብዓይ መጠን ኮሌስትሮል ይቐንስ ኮሌስትሮል level will decrease ዝለዓለ ናይ ኮሌስትሮል መጠን ማለት እውን ኮሌስትሮል level ኣብ ሰውነትና ክህልው እንከሎ ብናይ ልቢ ሕማም ናይ ምትሓዝ ዕድልና ዝለዓለ ይኸውን ክልተ ዓይነት ናይ ኮሌስትሮል ዓይነት ኣሎ LDL ማለት እውን low density lipoprotein ዝበሃል ንሰውነትና ዝጎድእ እንትኸውን እቲ ሓደ ከዓ HDL ማለት እውን high density lipoprotein ዝበሃል ጽቡቕ ናይ ኮሌስትሮል ዓይነት እዩ ኣብ ሜክሲኮ ብዝተገበረ መጽናዕቲ አቮካዶ መዓልታዊ ምምጋብ እቲ ሕማቕ ኮሌስትሮል LDL ብ22 ሚእታዊ ካብ ሰውነትና ይቐንሶ ነቲ ጽቡቕ ኮሌስትሮል HDL ከዓ ብ11 ሚእታዊ ይውስኾ ሻድሻይ ጸላም ከብዲ ብዝግባእ ንክሰርሕ ይሕግዝ your liver will function more efficiently ምስ ጸላም ከብዲ ዝተተሓሓዙ ሕማማት ንምውጋድ ዋላ እኳ ከቢድ እንተኾነ አቮካዶ ግን ነቲ ጸገም ንምቅላል ዘኽእል ግሉታፊዮን ዝበሃል ፀረ ተሃዋስያን ሰውነትና ንክሰርሕ ይገብር እዚ ድማ ጸላም ከብድና ተጓዳእቲ ዝኾኑ ንጥረ ነገራት ንምውጋድ ይጠቕማ ኣብ አቮካዶ ዝርከቡ ቫይታሚን C ቫይታሚን E ቫይታሚን K ብምትሕብባር ንጸላም ከብዲ ካብ ጉድኣት ተወሳኺ ምክልኻል ማለት እውን ኤክስትራ ፕሮቴክሽን ይህቡ ሓምሻይ ጸቕጢ ደም ንክቕንስ ይገብር your blood pressure will become lower ቅድም ኢልና ከም ዝዳሰስናዮ ፖታሽየም ዝበሃል ማዕድን ናይ ሰውነትና ፈሳሲ ተመጣጣኒ ክገብር ይሕግዝ ኢልና ነርና እዚ ተመጣጣኒ ፈሳሲ ክህሉ ምግባር ጸቕጢ ደም ንክቕንስ ኣብ ምግባር ዓብዪ እጃም ኣለዎ እዚ ብዝተፈላለዩ መጽናዕትታት ከረጋገጽ ክኢሉ እዩ ካብኣቶም ኣብ ብራዚል ፌደራል ዩኒቨርሲቲ ዲፓርትመንት ኦፍ ኢኮሎጂካል ሳይንስ ዝተገበረ መጽናዕቲ ከም ዝሕብሮ መብዛሕትኡ ብፖታሽየም ማዕድን ዝተመልኡ ምግብታት ዝምገብ ሰብ ብተነጻጻሪ ማለት እውን ሪሌቲቭሊ ዝተሓተ ጸቕጢ ደም ከም ዝህልዎ ይገልጽ
رابعي ناي مرأي عقمخا يمحيش your vision will improve ناي عينخا ጥዕና ምስ ናይ ሓፈሻዊ ኣካላዊ ጥዕናኻ ዝተተሓሓዘ እዩ ሓፈሻዊ ኣካላዊ ጥዕናኻ ምስ እትበልዖ ዝተተሓሓዘ እዩ ኣቮካዶ ብፀረ ተሃዋስያን ዝተመልአ እዩ ኢልና ነርና ንዓይንና ጠቐምቲ ዝኾኑ ሉቲንን ዛያክስትን ዝበሃሉ ፀረ ተሃዋስያን ዓይንና ካብ ጉዳኢ ዝኾነ ብሉ ላይት ይከላኸሉልና ብክኢላታት ሕክምና ኣብ ቻይና ዝተገበረ መጽናዕቲ ብሉቲንን ዛያክስትን ዝተመልአ ምግቢ ምብላዕ ናይ ዓይንና ረቲና ጥዕና ምስ ምሕላው ቀጥታ ርክብ ኣለዎ ይብል ሳልሳይ ካብ ካንሰር ተወሳኺ ናይ ምክልኻል ዓቕሚ ምሃብ ኤክስትራ ፕሮቴክሽን ፍሮም ካንሰር ብዙሓት መጽናዕትታት ከም ዝገልጽዎ ኣብ ኣቮካዶ ዝርከቡ ንጥረ ነገራት ናይ ካንሰር ዋህታት ብቕጽበት ንክሞቱ ይገብር ተወሳኺ መጽናዕትታት ዋላ እኳ እናተኻየዱ ይሃለዉ እስካብ ሕጂ ዝተረጋገፁ ናይ ኣፍ ልቢ ካንሰር ማለት እውን ብሬስት ካንሰርን ፕሮስቴት ካንሰርን ዋህዮ ንምውጋድ ከም ዝሕግዝ ተረጋጊፁ እዩ ካልኣይ ዘየድሊ ክብደት ክትቕንስ ይሕግዝ you lose weight ፋይበር ካብቶም ኣብ ኣቮካዶ ዝርከቡ ጠቐምቲ ነገራት ሓደ እዩ ፋይበር ቶሎ ዝዕግብን ንክሓቅቕ ድማ ግዜ ዝወስድን እዩ እቲ ካሊእ ኣመጋግባና ከይቐየርና ኣብ እንምገቦ ምግቢ ናይ ፋይበር መጠን ብምስትኽኻል ብምውሳኽ ክብደት ኣብ ሰውነትና ምውጋድ ንኽእል ኢና ንዝበለፀ ለውጢ ወይም ሪዛልት ንምርኣይ ኣብ ኣቮካዶ ብተወሳኺ ካልኦት ብፋይበር ዝተመልኡ ምግብታት ከም ቱፋሕ ማለት እውን ኣፕል ኢንጆሪ ማለት እውን ስትሮቤሪ ሽኮር ድንች ማለት እውን ስዊት ፖቴቶ ዝበሉ ናብ ምግብና ብምውሳኽ ዕዙዝ ዝኾነ ለውጢ ኣብ ሰውነትና ክንርኢ ንኽእል ኢና ወይ ከዓ ኣቮካዶ ምስ ስፖርታዊ ወይ ኣካላዊ ምንቅስቓስ ብምውዳድ ክብደትና ቀኒስና ጥዕናና ምስትኽኻል ንኽእል ቀዳማይ ቆርበትና ጽሩይን ወዝ ዘለዎን ይኸውን your skin will get a beautiful glow ኣቮካዶ ኣብ ውሽጢ ሰውነትና ጥራይ እንተይኮነስ ኣብ ደጋዊ ቆርበትና እውን ረብሓ ኣለዎ ኣቮካዶ ኣብ ገዛ ዝስርሑ ናይ ቆርበት ክንክን ማለት እውን homemade skincare remedies ንክባራት መንጸባበቕቲ ማለት እውን luxurious expensive cosmetics ንምስራሕ የገልግሉ ኣቮካዶ ቫይታሚን C and ቫይታሚን E ከም ዘለዎም ገሊጽና ኢና ቫይታሚን C ቆርበትና ጽሩይ ተሪርን ንክኸውን ይገብር ቫይታሚን E ድማ ብፀሓይ ዝተቓጸለ ቆርበት ናብ ንብሩ ንክምለስን ቆርበትና ንከይኣድርግን ሓገዝ ይገብር እሞ ተኸታተልትና ካብዚ ቪድዮ ብዙሕ ከም ዝተምሃርኩም ተስፋ ገብር ንስኹም ከ ኣቮካዶ ብበዝሒ ትምገቡ ዶ ኣብ ትርኢቶ መውሃቢ ማለት እውን ኮመንት ሴክሽን ኣፍልጡና ናይ ሎማዓንቲ ትሕዝቶና ወዲእና ኣለና ቀጻሊ ብኻልእ ኣርእስቲ እስካብ ንራኸብ ሰናይ ቅንያት ስለምድማጽኩም ይቐኒለይ እምበር ተኸታተልትና በቲ ሎማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጒስኩምን ከም እትኾኑ ተስፋ እናገበርኩ ምናልባት ንኻልእ ክሕግዝ ስለ ዝኽእል ሼር ግበርዎ ካሊእ ካብ ናትና ወጻኢ ርእቶ ወይ ከዓ ፊድባክ እንተሃልይኩም ኣብ ኮመንት ሴክሽን ኣፍልጡና ክፋል ናይዚ ቤተሰብ ንምዃን ድማ ሰብስክራይብ ግበሩ ከም ናይ ሎማዓንቲ ዝበሉ መምሃርትን ሃነፅትን ዝኾኑ ዛዕባታት ሒዝና ክንመጽ ኢና ናይ ሎማዓንቲ ትሕዝቶና ወዲእና ኣለና ቀጻሊ ብኻልእ ኣርእስቲ እስካብ ንራኸብ ሰናይ ቅንያት